بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مفاتيح للخير مغاليق للشر، وأن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ዘተ ምስ ክቡር ሸኽና ሸኽ ኑር ሑሴን ዘዳለናዮ ሰዓቱ ኣኺሉ፣ ሎሚ ድማኒ ብሓድሽ ኣርእስትን ኣገዳሲ ዝኾነን ኢንሻኣላህ ክንዛረብ ኢና። ብመጀመርያ ሸኽ ኑር ሑሴን እንቋዕ ደሓን መጻኹም ንብል። وعليكم السلام ورحمة الله وبركاته ሸኽ ሳልሕ والمشاهدين፣ እንቋዕ ደሓን ጸናሕኩም። بارك الله فيك، جزاك الله خير። ኣልሓምዱሊላህ። መቸም ረቢ ስብሓን ወተዓላ ኩሉ ናቱ ደገፍን ሓገዝን ሂቡና፣ ዓበይቲ ዓበይቲ ኣርእስታት እንዲና ዘኪርና። ሎሚ ድማ ኢንሻ ኣላሁ ተዓላ ካብቲ ዑለማእ ድዝክርዎ ደዘኻኽርዎ፣ ነቢ ዓለይሂ ሰላቱ ወሰላም እውን ዱዓ ዝገብርዎ ዝነበሩ፣ ነርጁ ራሕመተከ ወነኻፉ ዓዛበከ ኢሎም፣ ከምኡ እውን ረቡና ዓዘ ወጀል ብዓብዩ ተስፋ ዝሃበና፣ ቁል ያ ዒባዲየ ለዚነ ኣስረፉ ዓላ ኣንፉሲሂም ላ ተቕነጡ ሚን ራሕመቲላህ ኢሉ። ተስፋ ክንቆርጽ ከም ደይብልና፣ ረብል ዓለሚን ገፉር ረሒም ምዃኑ ደዘክር ኣያት፣ ከምኡ እውን ኣሓዲስ ኣለና። ሎም መዓልቲ ኣርእስትና ኢንሻ ኣላህ ናይ ረጃ እዩ እሞ፣ መእተዊ ክትገብረልና። ባረከላሁ ፊክ። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ረጃእ ማለት እንታይ ማለት እዩ? ኣወለን ኩሉ ነገር ኣብ ሸርዕ መጀመርያ እታ ትርጉማ ተፈሊጥካያ፣ ሽዕኡ ያዕኒ ጽቡቅ ጌርካ ኣብ ተግባር ንኽትገብራ ወይ ከኣ ብኣ ንኽትከይድ ቀሊል ይኾነልካ። ሓንሳብ ሓንሳብ ሰኣን ትርጉም ምፍላጥ ብይኸውን ኢልካ ክትሰርሕ ከለኻ ምምክን ኣብቲ ልክዕ ኣይመጽእን። ጠይብ ረጃእ እንታይ ማለት እዩ ኢሎም ዑለማ? እቲ ረጃእ ያዕኒ ተርጁ፣ እዚ ትተኣመል ማለት እዩ። ኣመል ልዓብድ ቢረቢሂ፣ ተሕሲል ልመቅሱድ مع بذل الجهد وحسن التوكل. ያ ሰላም። እዚኣ ከመይ ኢላ ትትርጉም? ማሻኣላህ ጽቡቅ ጌርካ ትርጉማ ሸኽ ሳልሕ። ማሻኣላህ። ሕጂ እንታይ እዩ? ኣወለን እቲ ረጃእ ዝበሃል ተኣሙል ልዓብድ ቢረቢህ፣ ኣመል ልዓብድ ቢረቢህ። ናዓም። ሕጂ እቲ ናይ ረቢ ኩነታት፣ ናይ ረቢ ሂቡና ደሎ ድዎ ዝኾነ፣ ወይ ድማ ብዓቢኡ ድማ ያዕኒ ዓብይ ተስፋ ምግባር ናብ ረብኻ። ዓብይ ተስፋ ምግባር ናብ ረብኻ። ሕጂ ሲ እንታይ እዩ እዚ? ዝኾነ ባህሪኡ ጎይታ ማለት እዩ። ኩሉ ተስፍኡ ብረቢ ኮይኑ፣ ላኪን እቲ ተስፍኡ እንታይ እዩ እቲ ተስፋ? ኩሉ ድልየቱ ኸይረ ዱንያ ወኣኺራ ክረክብ። ኸይረ ዱንያ ወኣኺራ ክረክብ። ላኪን እዚ ኸኣ ረቢ እንታይ ኢሉና? ብበዝሊ ጅሁድ። መዓ በዝሊ ጅሁድ እዩ። ዓቕምኻ እንዳሰራሕካ። ኣይዋ። ግበሮ ተባሃልካ እንዳገበርካ። ግደፎ እንተባሃልካ እንዳገደፍካ። ጽዕር ያዕኒ። ቀድሪ። ኣብታ ተኣመል ስኒ ምስ ስራሓ ትኸውን። ምስ ስራሓ ትኸውን። ያ ሰላም። ባዕዴን መዓ እሽ ዳሕራይ መዓ ሑስነ ተወኩል። ኣይዋ። ያዕኒ ማለት ረቢ ተወፊቑካ ተዓመል ናይ ረቢ ደኣ ተወፊቑ ምዃኑ ክትውከል ኣለካ፣ ረቢ ክተብል ኣለካ እምበር ኣነ ገይረዮ ብሽጠራይ ድየ ብዓቕመይ ድየ ገለ ኢልካ ሓታ ላ ተንስቡ ኢላ ነፍሲክ። እዚኣ ሕጂ እታ ረጃእ፣ እታ ተስፋ ትበሃል እዚኣ ትርጉም። ተስፋ ብሕጽር ዝበለት ኣብ ረቢ ተስፋ ክህልወካ፣ ኩሉ ኸይረ ዱንያ ወልኣኺራ ክበካ። ላኪን ንስኻ ሰበብ ትገብር፣ ብዓቕምኻ ትገብር፣ ላኪን ረቢ ተወፍቖካ ካብ ናይ ረቢ ተውፊቕ ደኣ እምበር ናትካ ተኣሽሙ ኣይኮነን። እዚኣ ብሕጽር ዝበለት። ሕጂ እቲ ረጃእ እንታይ እዩ? ረጃእ ገሊኡ ኣሎ ማሕሙድ ዝኾነ፣ ከምቲ ዝበልናዮ ምስጉን ዝኾነ ኣሎ፣ ያዕኒ ፍቱው ዝኾነ ኣሎ፣ ገሊኡ ኸኣ ጽሉእ ዝኾነ ኣሎ። እቲ ረጃእ ፍቱው ዝኾነ ከም ምንታይ መሲልካ? ሕጂ ሓደ ሰብ እንዳሰርሐ እንዳጸዓረ ኩሉ ግበሮ እተበሃል ዒባዳ ረቢ ዝበለና እንዳገበረ፣ እቲ ፈርድታት እንዳገበረ፣ ግበሮ እተባሃለ፣ ግደፎ እተባሃለ እንዳገደፈ፣ እንዳጸዓረ ከሎ ከምዚ ረቢ ስብሓነሁ ወተዓላ ዓብዪ ተስፋ ኣለዎ። ናዓም። ኣብ ኣዱንያ ኸይር ክህቦ። ያ ሰላም። ኣብ ኣኺራ ኸይር ክህቦ። ናዓም። ጀና ክእትዎ። ናዓም። ከምዚ እንዳሰራሕካ ተስፋ ክትገብር፣ እዚ ረጃእ ማሕሙድ ይበሃል። ኣይዋ። እዚ እንታይ? ማሕሙድ ምስጉን ዝኾነ ወይ ከዓ ፍቱው ዝኾነ ፍቱው ዝኾነ። ተስፋ ይበሃል። ያ ሰላም። ምትስፋው። ናዓም፣ ናዓም። ፍቱው ዝኾነ ምትስፋው ይበሃል። ጠይብ፣ ሓታ ረበና ስብሓነሁ ወተዓላ ኣብ ቁርኣን ኢሉና፣ ናዓም። ومن كان يرجو لقاء ربه ናዓም። فليعمل فليعمل عملا صالحا ولا يشرك بعبادة ربه أحدا። ሹፍ፣ እዚኣ ደሊል እያ ሕጂ። ናዓም። ረጃእ ዝገብር እኮ ዝፅዕር እዩ። ኣይ። ሕጂ እስኻ መሰለን ሓደ ሰብሲ ድሕር ሓረስታይ ኮይኑ ኮስኪስዋ፣ ገለ ድኹዒ ገይሩ፣ መቸም መዓስ ማይ ዝመፅእ ገይሩ፣ ነዛ መሬት ኣቢልዋ፣ መሊሱ ዘሪኡ። ሕጂ እዚ ተስፋ ዝገብሮ ናብ ረብን ናዓም። ሓደ ደይፀዓረ ደይበለ ድሓን መቸም ተወኪልና ኣለና ኢሉ ሱቕ ኢሉ ሓደ ከይፀዓረ ተስፋ ዝገብሮን ፍልልይ ኣለዎ። ናዓም። እቲ ዝፀዓረ ተስፍኡ እቲ ዝፀዓሮ ምእንታን ተኣሽሙ ከይከውን፣ ናዓም፣ ኮንቱ ስቕ ኮንቶ ከይተርፍ ናዓም። ተስፋ ናብ ረቢ ገብር። እዚ ማለት እዩ። ኣይዋ። ኣማ እቲ ተኣሽሙ እዩ ማለት። ከይሰርሐ መፂኣ ኣይትምፃእ ዋላ ናዓም። ቢላ ከምዚ ዓለካ ዓይነት ምሽ ናዓም። ተኾይና ትኹን ኣይኮነትን ከዓ ባዕ። ኣይፀዓርኩን ኣስለን ማለት ከምኡታት ኣይዋ፣ ኣለካ። ኣይዋ። ከምዚ ይልክዕ። ናዓም። ሓደ ሰብ ከዓ ከምኡ ኣብዚ ናይ ኣኼራ ነገር፣ ናይ ረቢ ነገር እንዳሰገደ፣ እንዳጾመ፣ ዘካ እንዳሃበ፣ እንዳሓጀጀ፣ ረቢ ዝበሎ ነገር እንዳገበረ፣ ኢኽላስ እንዳገበረ፣ ኢትባዕ ረሱል እንዳገበረ፣ ኩሉ እንዳገበረ ከሎ፣ እዚ ኩሉ ተስፋ ረቢ እንሻኣላ ኻይብ ኣይሰደንን እዩ ይብል። ኣይዋ፣ ያ ሰላም። እዚ ሕጂ ማሕሙድ ዝኾነ። ኣይዋ፣ እዚኣ እታ መዓ በዝል ጅሁድ ድበልናያ ማለት ኣይዋ፣ እዩ። ኣይዋ፣ በዝል ጅሁድ ዘለዋ እዚኣ ሕጂ ኣይዋ። ምስጉን ዝኾነ፣ ፍቱው ኣይዋ። ዝኾነ፣ ኣይዋ። ተስፋ እያ እዚኣ ናብ ናዓም፣ ረቢ። ናዓም። እታ ካልኣይቲ ከዓ ከምኡ። ከዛሊክ እንታይ እታ ካልኣይቲ፣ ሓደ ሰብ ከዓ ዘንቢ ይገብር ነይሩ። ገለ ግበሮ እተባሃሎ ገብር ኣይነበረን፣ ሰግድ ኣይነበረን። ገለ ዳሕራይ ቶባ ኢሉ ክሰግድ ጀሚሩ። ናዓም፣ ናብ ቶባ ረቢ፣ ኢሉ። እወ፣ ናብ ረቢ ገጹ ይቐርብ ጀሚሩ። ሕጂ እዚ እንታይ የድልዮ ሕጂ ኣብዚ ግዜ እዚ? ተስፋ። ተስፋ የድልዮ። ኣይዋ። لأنه أقبل، يقبل إلى الله سبحانه وتعالى። ናብ ረቢ ገጹ ይኸይድ ኣሎ። ናዓም። لأنه ኦይ፣ ኣነ እኮ ኦሮማይ ዝገበርኩዎ ኣይቕፍረለይን እንዳበለ ሓታ ከብል ኣይክእልን እዩ። ወላቶም ዝርእይዎ እውን ተስፋ ከቑርጽኻ ደኣ ከመይ ጌርካ? ከመይ ጌርካ? ትማሊ ከምዚ ነይርካ፣ ሕጂ ጀሚርካ? ኣይዋ። ዋ፣ እምባ። ሕጂ ሓታ ገለ ሰባት ኣይስጅዑኻን እዮም። ኣይዋ። እምባ፣ ናይ ብሓቂ ድዩ ሰላት ጀሚሩ? እሞ እንድዒ እዛ ፀሓይ ጽባሕ በዚ ምዕራብ ከይትወጽእ ገለ መለታት ይብሉ። ኣይዋ። ካብ ምሕር ተኣሽሙ ማለት እዩ። ተስፋ የቑርጹ። ተስፋ የቑርጹ። ላኪን ከምኡ ኢሉ ናብ ረቢ ክኸይድ ከሎ ተስፋ የድልዮ። ረቢ ከሪም እዩ፣ ረሒም። ናዓም፣ ላ ተስፋ ተቕነጡ። ኣይቆርጽን እዩ። ናዓም። لأنه ደሊል ብዙሕ ኣሎ ኣብ ቁርኣን። ናዓም። ሓታ መሰለን እቲ 99 ዝቐተለ ሰብ፣ ያ ሰላም። ኸላስ 100 ቀቲሉ። ናዓም። ዳሕራይ ምስ ሓተተ፣ من يحول بينك وبين وبين الله። بين التوبة ኢልዎ፣ ናዓም። بين الله። መን ኣሎ? ናዓም። ላ፣ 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 ላ። ደሊኻ ረቢ ረሕመተላህ ዋስዕ ኢልዎ። ኸላስ ሽዑ ተስፋ ገይሩ። ኣብቲ መጀመርያ ተስፋ ምስ ቆረጸ 99 100 ዘበለ እቲ ተስፋ ደቑርጽ 99 ቀቲልካስ ቶባ ኸኣ ክትብል። ኣይትሓፍርን ቶባ ክትብል፣ ኸላስ ኣይዋ። እሞ ድሕር ከምኡ ኮይኑ ደኣ ደይቅጽል ኢሉ ኸላስ ተስፋ ቆሪጹ። ኣይዋ። ላኪን ሓደ ተስፋ ሂብዎ። ያ ሰላም። ሕጂ ሓደ ሰብ ከኣ ዘንቢ ገብር ኩሉ ዓይነት፣ ዝኾነ ዓይነት ዘንቢ፣ ኣይዋ። ሽርክ ድዩ፣ ኩፍር ድዩ፣ ኒፋቕ ድዩ፣ እንታይ ድዩ፣ ገለ መለ፣ ኩሉ ቶባ ኢሉ ናብ ረቢ ኢቕባል ድሕር ጀሚሩ፣ ናዓም። እዚ ረጃእ፣ ኣብዚ ረጃእ ምግባር ማሕሙድ እዩ። ያ ሰላም። ኣይዋ፣ ደሊል ኣሎ ብዙሕ ቅሳ መምጸና፣ ናዓም። ላኪን يكفي هذا። ናዓም። ኣብዚ ረጃእ ምግባር፣ ያኒ ተስፋ ክትገብር ናብ ረቢ፣ እዚ ፍቱው እዩ፣ ምስጉን እዩ። ያ ሰላም። ናዓም። እዚኣ ካልኣይቲ። ናዓም። ሳልሰይቲ ዘይምስጉን ዝኾነ ከመይ እዩ? ዘይምስጉን፣ ዘይፍቱው ዝኾነ፣ እዋ። ጽሉእ ዝኾነ ረጃእ ተስፋ ኸኣ እንታይ እዩ? ሓደ ሰብ ጋና ኣብ ዘንቡ እንዳተላዕጠጠ፣ ማዕስያ እናገበረ፣ ኢፍራጥ፣ ያኒ፣ ኢፍራጥ ናዓም። እንታይ እዩ ዝበሃል? እዎ፣ ካብ መጠን ንላዕሊ ያኒ ኣብ ኣጉዲሉ። ዘንቢ ናዓም። እንዳተጓየ፣ ናዓም። ኣጅሪ ይገብር፣ ስያማ የብሉ፣ ሰላት ሱቕ ኢልካ፣ የብሉ፣ ገለ እዎ። ኣብኡ እንዳበሉ፣ ደሓን፣ ደሓን፣ ደሓን ራሕማ ናይ ረቢ ደሓን እዩ፣ ቀዲምናኩም ጀና ክንኣቱ ኢና፣ ገለ መለ ኢሉ፣ ናዓም። ሱቕ ኢሉ፣ ያኒ፣ تمنى على الله أماني። ኣይዋ። ጥራይ እሱ ኢልካ ትምኒት ጥራሕ እዩ፣ ትምኒት ስራሕ ጥራይ። ዘይብሉ እዩ። ሓንቲ ስራሕ ዘይብሉ። ናዓም። እዚ ሕጂ፣ እዚ እንታይ ይበሃል? ረጃእ መዝሙም። መዝሙም እዩ። ጽሉእ ዝኾነ እዩ። ጽሉእ ዝኾነ ረጃእ። ናይ ብሓቂ እውን ኣይኮነን። ኣይኮነን፣ ፍዕለን። እዋ። እዚ ሓቂ ተትኸውን ከይዘራእካ ደኣ እወ፣ እንታይ ዶ ትብል ናይ ኢኻ? ብሓቂ لأنه ረቢ ስብሓነሁ ወተዓላ ኩሉ ግዜ ድሕር ርኢናዮ፣ እዛ ኣያ ዝቐራእናያ፣ ናዓም። من كان يرجو لقاء ربه فليعمل عملا صالحا. عملا صالحا. ናዓም። شوف، ولا يشرك بعبادة ربه أحدا። ናዓም። ዓመል ሳልሕ ምስኣ ኩሉ ግዜ ድሕር ናይ ብሓቂ ተስፋ ኣለካ። ኣይዋ። ሓታ ወላ እቶም ኣንብያ ከማን ሳሕ፣ ኩሎም رحمتك نرجو ይብሉ፣ ናዓም፣ ገለ መለ፣ ናዓም። ላኪን ሱብሓነላህ ዓመል እናገበሩ እዮም። ወላ ኣነ እውን ብራሕማ ናይ ረቢ እየ እምበር ንጀና ድኣቱ ምሽ ኢሎም ኣይዋ፣ ነቢ ዓለይሂ ሰላቱ ወሰላም፣ ሰድዱ ወቃሪቡ፣ ወላሂ ለን የድኹለ ኣሓድኩም ጀና ብዓመሊሂ። ዓቕምኹም ግበሩ፣ ኣጆኹም ጸዓሩ፣ ቁሩብ ተቐራረቡ፣ ናብ ረቢ ትኽእልዋ ግበሩ፣ ፈትኑ። ወላሂ ዝኾነ እኮ ሓደ ሰብ ኣብ ጀና ብስርሑ ይኣትውን ኢላ ብራሕማ ናይ ረቢ። ሓታ ሓቲቶሞም ንረሱል ሰለላሁ ዐለይሂ ወሰለም፣ ወላ ኣንታ ያ ረሱሉላህ ኢሎም። ወላ ንስኹም ከማን ረሱል ሰለላሁ ዐለይሂ ወሰለም ተባሂሉ። ወላ ኣና ኢላ ኣን የተቀመደኒ ላህ ብራሕመቲ። ብራሕመቲ ሚንሁ ወፈድላ። ያ ኣላህ። ኢላ እቲ ብልጸት ናቱ፣ እቲ ራሕማ ናቱ ድሕር ደይተዳረከኒ፣ ሓታ ኣነ ኢሎም ሹፍ ረሱል ሰለላሁ ዐለይሂ ወሰለም። እዚ ኩሉ ያኒ። ሕጂ እንታይ እዩ ዝርዳእካ? ኩሉ ግዜ እቲ ረጃእ ናይ ብሓቂ ፍቱው ዝኾነ፣ እዘን ክልተ ዝበልናየን ቀዳሞት ዓንተወይ፣ እቲ ተኣሽሙ ዝኾነ ኸዓ፣ እቲ ጌጋ ዝኾነ፣ እቲ ዘይፍቱ ኸዓ፣ እቲ ተስፋ እቲ ረጃእ ናብ ረቢ፣ ሓንቲ ከይሰራሕካ፣ ዘንቢ እንዳገበርካ፣ ገና ካብ ዘንቢ ከይወጻኻ፣ ወላ እውን ንያ ዘይብልካ ቶባ ክትብል፣ ናብ ረቢ ክትቅረብ፣ ገለ ክትገድፎ፣ ገለ ከይፈተንካ ከለኻ፣ ደሓን እዩ፣ ደሓን ረቢ ኣለና፣ ንሕና እኮ እመት መሓመድ ኢና፣ ንሕና እኮ ሙስሊሚን ኢና፣ ገለ መለ ኢልካ ተስፋ ክትገብር፣ እዚ ሕጂ ፍቱው ኣይኮነን። ኣይዋ። እዚ ካብቲ ረጃእ ማለት እዩ፣ ሰለስተ ዓይነት ረጃእ። ዳሕራይ እንታይ ይብሉ ነይሮም እቶም ቅድሚት ዝነበሩ? ኢሎም ኣልሙእሚን ኢሎም፣ ኣልሙእሚን የርጃእ፣ ያኒ መን ይወልቁ ኢላ ኸሽያ፣ ኢላ ኸሽያ፣ ሃዛ ዓሊም፣ ዓሊም ዝበሃል። ያኒ ናይ ብሓቂ ዕልሚ ዝበሃል ሲ፣ ዕልሚ መምዱሕ ዝኾን ፍቱው ዝኾነ ናብ ኸሽያ ዘብጽሓካ። ኸሽያ ሕጂ እንታይ እዩ? ምስ ዕልሚ፣ ምስ ዓመል፣ ዓላ ኑር ሚን ረቢ። ኣልዕልም ኣልመጥሉብ ማለት እዩ። ኣይዋ፣ ዓላ ኑር ሚን ረቢ ክትገብር ከለኻ። ኣይዋ። ብርሃን ኮንካ መገዲ፣ ሓላል ሓራም ፈሊጥካ፣ ሱና ፈሊጥካ፣ ብዘይ ብድዓ ገለ ክትገብር ከለኻ፣ እዚ እዩ ዕልሚ ዝበሃል ናይ ብሓቂ። ከዛሊክ ሓደ ኣሎ፣ ልኸውፍ ከኣ፣ ኸውፍ፣ ሓደ ሰብ ከኣ፣ ሙእሚን ሓደ ከኣ፣ እንተ ደኣ ካብ ምሒር ቁሩር ብረቢ ኣለዎ፣ ቁሩር ቢላህ፣ የክፋ ጃህለን ኢሉ። ኣይዋ። እዚ ከኣ ከምዚ ጃህል እዩ። ቁሩር ሓንቲ ከይገበረሲ፣ ደሓን፣ ደሓን፣ ንሕና ቀዲምና ኮን ክንኣቱ ኢና፣ ወላ ከይሰገድና፣ ወላ ከይጾምና፣ ደሓን፣ ናይ ሰገድካ ኣይኮነን፣ ናይ ገለ ኣይኮነን፣ ናይ ዝዓበድካ ኣይኮነን፣ ከምኡ ጥራይ ጥልዑ ዕምሩ ከምኡ ክብል፣ ያኒ፣ እዚ ከኣ ጌጋ እዩ ጠብዓን። ሕጂ እታ ኸሽያ እንድሕር ኣለዎ ኮይኑ፣ እዚ የክፊህ ኣብ ዕልሚ ማለት እዩ። ኣይዋ። እንድሕር ደኣ ቁሩር ኣለዎ ኮይኑ ድማ፣ ካብዚ ዝኸፍእ ጅሁል የለን ማለት እዩ። ነዓም፣ ነዓም። እዚአን ሚዛን። ዳሕራይ እንታይ ኣሎ እቲ ሚዛን ናይ ረጃእን ናይ ኾፍን? ሕጂ ሓደ ሰብ ረጃእ፣ የርጁ ረጃእን ኢሎም። ላ ዩጅራእ ኢላል መዓሲ። ናም፣ ላ የጅሩሁ ኢላል መዓሲ። እወ፣ ጀሪእ ኣይኮነን ኣብ መዓሲ። ሓደ ሰብ እቲ ረጃእ ክበሃል ከሎ እቲ ዋጅብ ከይገደፈ ካብ ማዕስያ ጠጠው ዘብሎ እዩ እምበር፣ እቲ ረጃእ ናቱ ድሕር ነዚ ጠሓሒስዎ ዝኸይድ ኮይኑ፣ እዚ ረጃእ ቁኑዕ ኣይኮነን። ኣይዋ። المؤمن يرجو ما مشكلة. لكن رجاء ናቱ يرجو رجاء لا يتجرأ إلى المعصية. ኣይዋ። هذا هو ميزان. ኣይዋ። لا يترك الواجبات ولا نعم، يفعل المحظورات. ኣይዋ፣ ኣይዋ። እቲ ዋጅባት ኣይገድፍ፣ እቲ ሓራም ክልኩል ተባሃለ ኸዓ ኣይብልን። ኣይገብር ማለት እዩ። እዚ ናይ ብሓቂ ረጃእ ትበሃል። ኣይዋ። እቲ ከዛሊክ እቲ ኾፍ ናይ ብሓቂ ኾፍ ከ يخاف خوفا حتى لا ييأس من رحمة الله። እዚ ዝፈርሕ ከማን ካብ መጠን ይፈርሕ፣ ፈርሕ ከኣ ምሽ ኣብቲ ካብ ራሕማ ናይ ረቢ የይኣስ፣ የይኣስ እንታይ ማለት? እወ፣ ተስፋ ምቑራጽ፣ ምቑራጽ፣ ናም፣ ናም። ኣብ ተስፋ ምቑራጽ ዘየብጽሖ ኾፍ ከኣ ሚዛን ኣሎ። ናም። ተስፋ ዘየቑርጸካ ኾፍ ክኸውን ኣሎ። ናም። ሕጂ ሓታ ኣብ ካልእ ኣላ ማዕሪፋ ከማን ኢሎምኻ ማህማ ካን ሓደ የርጁ ረጃ ኣላህ፣ መዓ ረጃ ኣላህ ፊ ኾፍ ዘለዋ ረጃ ኢሎም። እዚ ካብ ምንታይ የድሕኖ? ካብ ኣምን መክር ኣላህ። ኣይዋ። ያኒ፣ ሕጂ ረጃ ኣለዎ፣ ተስፋ ኣለዎ ናብ ረቢ። ምሳ ኸዓ ስሕት ኢሉ ይፈርህ እዩ። እዚ ካብ ምንታይ የድሕነካ? ናም። ካብቲ ቁሩር። ኣይዋ። ካብቲ፣ ናም። ቁኑዕ ዘይኮነ ተስፋ ማለት እዩ። እወ፣ ብቁኑዕ ዘይኮነ ተስፋ ይብጽሓካ። ተመኒ ይብጽሓካ። ናም። ላኪን ኩሉ ግዜ ኢሎም ኸ፣ ወላ ብዙሕ ረጃ ሃለወካ፣ ፍርሒ ክትህልዋ ንእሽተ ኣለዋ። ፍርሒ ክትህልዋ ኣለዋ። ኣይዋ። እዚኣ ጽቡቕ እያ ትመዝና። ጨው እያ ትገብረላ። ኣይዋ። ነቲ ኾፍ ዘለዎ ኸዓ ወላ ብዙሕ ኾፍ ይሃልዎ፣ ምሳ ኸዓ ግድነት ረጃእ ክትህልዋ ኣለዋ። ኣይዋ። እዚኣ ኸዓ እንታይ እያ ትገብሮ? ካብቲ የቅኑጥ ሚን ራሕመቲላህ ከኣ ካብቲ ተስፋ ምቑራጽ ከኣ ተድሕኖ። ተድሕኖ ኣላ። ሓደ ሕጂ ኾፍ ኣለዎ፣ ብዙሕ ኮስ ኣለዎ። ላኪን ካብ መጠን ላዕሊ ኾፍ ጥራይ ክኸውን የብሉን። ምስኣ ተስፋ ክህልዎ ኣለዎ። ሕጂ መሰለን ሓደ ብዙሕ ረጃእ ኣቢሉ ናብ ክብር ከብጽሖ እዩ፣ ናብ ኣማኒ። ኻላስ ክንደይ ዘይገበርና፣ ክንደይ ጌርና፣ ክንደይ ጌርና በጺሐ ክብል ከሎ ሓደ ሰብ እዚኣ ኸጠር እያ፣ መውደቂ እያ። ላዕሊ በጺሐ ነቲ ሰብ ሕጂ ከነኣእስ ይጅምር፣ ካብኡ ድትሕት ኮይኑ ይርእዮ። ለኣኑ ናይ ረቢ ኣስራር እዩ። ኣይትፈልጥን ኢኻ እንታይ እዩ በይን ኣላህ ወበይነ ዝኾነ መክሉቅ እንታይ ኣለዎ ስር ኣይትፈልጥን ኢኻ። ንስኻ ናይ ነብስኻ ጥራይ ትፈልጥ ኣለኻ። ሕጂ ንስኻ ጥራይ ቁሩር ክታሽሙ ክህልወካ ከሎ፣ ተስፋ ጥራይ ክህልወካ ከሎ፣ ነቲ ሰብ ካልእ ከምዚ ንስኻ ትራቐቦ ትመዝኖ ንስኻ ጥራይ ላዕሊ ዝበጻሕካ ካልእ ከኣ ታሕቲ ኣብ ምንታይ ትበጽሕ ኣለኻ ነስኣላ። ሓታ ረሱል ሰለላሁ ዐለይሂ ወሰለም ሓንቲ መዓልቲ ትፈልጥ ኢኻ፣ ሓደ እቲ ካዳድንኡን ጉብዝንኡን ፈረስ ጽቡቕ ሒዙ እንዳጋለበ ከሎ ማዛ ተቁሉን ፊ ሃዛ ረጅል ኢሎሞ። ነዚ ብዛዕባ እዚ እንታይ ትብሉ ኢሎሞ። ሰሓባ እዮም ሕጂ ርአ። ሃዛ ረጅል ወላሂ ኢን ትከለም ሱሚዕ። ሱሚዕ። ወኢን ኸጠብ ነዓም። ቁቢል። ቁቢል። ወኢን ሸፋዕ ዩሽፋዕ። ዩሽፋዕ። ያዕኒ እንታይ ማለት እዩ? እዚ ዝመስል ሂባ ደኣ፣ እዚ ዝመስል ግርማ ተተዛሪቡ ኩሉ ሰብ ጽን ኢሉ ሰምዖ እምበር መን ክዛረብ ኣብ ቅድሚኡ? ዳሕራይ ከ ድሕር ኣነ ጓልኩም ደልየ ተይሉ ከዓ ጓዩ ከማን ጓለይ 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 ይበሃሉ። ሳልሳይ ከ ድሕር ሓደ ክወሓስ ደልዩ ተዋሒሰዮ ተይሉ ዝዛረብ የለን። ይቕበልዎ። ይቕበልዎ። ሱቕ ኢሎም ረሱል። ሓደ ሕጂ ምን ፉቀራ ሙስሊሚን ክዳኑ ተቐደደ ደዒፍ ገለ ክሓልፍ ከኣ ርእዮሞ። ማዛ ተቁሉ ፊ ሃዛ? እዚ ኸ እንታይ ትብሉ ነዚ ትርእይዎ ዘለኹም? ኢን ሸፈዐ ላ ዩሽፋዕ። ወላሂ እዚ ደኣ ኢን ትከለም ላ ዩስማዕ። ወኢን ኸጠብ ላ ዩኽጠብ ወኢን ሸፋዕ ላ ዩሸፋዕ። ኣንጻር ናይቲ እዚ ደኣ ድሕር ተዛሪቡ ሓታ መን ገጽ ክቦ? ስቆ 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 ልብሎ ኩሉ ሰብ። ዳሕራይ ከ ድሕር ክኸጥብ መጽዩ ማለት ጓል ጠሊቡ ዝህቦ የለን። ዝህቦ የለን። ሳልሳይ ከ ወላ ክወሓስ ተደልዩ ክሽፋዕ ተደልዩ ዋሕስ ናቱ ክላ እስኻ ከዓ ስቕ በልከ ናትካ ግበር ኢሉ ከዓ የብሎ ሰብ። እንታይ ኢሎም ረሱል? ወላሂ ኢሎም ምሒሎም። ወላሂ ኢነ ሃዛ እዚ መስኪን ትርእይዎ ዘለኹም ኣብ ዓይንኹም ኸይር። ሚዛን ድመዘንኩሞ ኸይር ምን ሚልኢ ኣርድ ሃዛ። ያ ኣላህ። ክንድቲ ወላ ሸሓት ተኾኑሲ እዚ ሓደ ካብኦም ይበልጽ ኣሎ። መላይን እምበር። ሚልኢ ኣርድ ሕጂ ክንደይ ኣለዉ? እምክን 8 ሚልያር በጺሕና ኣለና። መሬት ኣይመልአትን ጋር። ክንደይ መሬት ክስመልእስ ክንደይ ሚልያር እዩ? ኣላሁ ኣዕለም። ላ ያዕለሙሁ ኢለላህ። ክንድኡ ዱንያ ምልእ ተትብል ክንድቲ ዝረኣኹሞ ዝዓጀበኩም ብደጊኡ እዚ ይበልጽ ካብ ኩሎም ተመዚኑ ኢሉ። ስለዚ ሕጂ ሓንሳብ ሓንሳብ እንታይ እዩ እስኻ ንሰብ እንታይ እዩ ኣስራር ናይ ሰብ ኣይትፈልጥን ኢኻ። እንታይ ኣለዎ ዓላቃ ምስ ረቢ ዝፈትዎ ሲፋ ህልዎ ኩሉ መክሱር ይኸውን። ዱዓ ዝገብሮ ዱዓ መቕቡል ይኸውን። ንኡማ ዱዓ ገይሩ በኸየላ ይኸውን። ረቢ ከህዲ ንኡማ እንታይ ዝገብር ኣሎ ኣብ ኡመት መሓመድ ዝገበሮ ነገር ናብ ረቢ ኣይንፈልጥን ኢና። ሰብ ሕጂ ኩሉ ሰብ ሓንሳብ ኣሎ ዝበዝሕ ንሕና እንታይ ኢና ተባሂልና ተዓመል ናትኩም ስር ግበርዎ እንዲና ተባሂልና። ክንደይ ኣሎ ዘየርኢ ሰብ ኣሎ ዘይፍለጥ ዓዲ ኖርማል መስል። ስለዚ እስኻ ሕጂ እቲ ቁሩር እንታይ እዩ ዘብፅሓካ እቲ ረጃእ ረጃእ ጥራይ ተስፋ ረቢ ገይረ ኣነ ኸላስ ላዕሊ ኢልካ ንእሽተይ ሱና ተዓሊምካ ገለ ክታብ ተቐሪእካ ገለ ስኻ ድመላእካ እቲ ካሊእ ታሕቲ ትሪኦ። ሕጂ እቲ ረጃእ ካብ መጠን ንላዕሊ እስኻ ሓንቲ ፍርሃት ዘይብልካ ከምዚ በፂሐ ዝብል ይመፃካ ነስኣላ ምስኣ ንእሽቶ ኮፍ ክትህልዋ ኣለዋ። ኣነ እኮ ማህማ ተገበርኩ ስብሓንላህ ካቲማይ ከመይ እያ እንታይ ይፈልጥ ካቲማይ ካቲማይ ረቢ የፀብቐለይ ዶ ኣይፀብቕ ሰሓባ ኢሉ ሓደ ሰሓቢ ኢሉ ታቢዒ 30 ሰሓባ ኣርኪበ ኢሉ ኩሎም ይኻፉን ምን ኒፋቅ ኢሉ። ሓደ ከዓ ካብ ሚኣት ሰሓባ ረኺበ ኩሎም ይኻፉ ምን ሱእ ልካቲማ። ሕማቕ ካቲማ ረቢ ከይክትመሎም ይፈርሑ ነይሮም። ኢነማ ልኣዕማሉ ማ ትድሪ እቲ ረቢ እዩ ዝፈልጦ እቲ ካቲማ። ኣነ ፅቡቕ ፀንሕ እቲ ቀልቢ ብየድላይ ዘሎ ፅቡቕ ፀንሕ ሓደ ሕማቕ ከምቲ ረሱል ዝበሉና ሕማቕ ፀንሕ ፅቡቕ ማ ትድሪ። ሻንኪዳ እታ ረጃእ ማህማ ካን ተገበርኩ ኣነ ራሕማ ናይ ረቢ ከምቲ ረሱል እኮ ከምዚ ዝበሉ እንዳበልካ ቁሩብ እታ ፍርሃት ክትህልዋ ኣለዋ። እዚኣ ሕጂ ሚዛን ትገብረልካ። እቲ ሓደ ከዓ ማራ ፍርሃት ኩላ ኣነ ዝገበርክዎ እኮ ኦሮማይ ስቕ ኢለ እሰግድ ዘለኹ እምበር ረቢ እኮ ዝርሕመኒ ይመስለኒ ኢሉ ተስፋ ክቆርፅ መሊሱ ይገድፎ። እዚ ድማ ዝኸፍአ እዩ። መሊሱ ኣብቲ መዓሲ ይምለስ ኣብ ሙንከር ይፍለ እዚ ከዓ ዝኸፍአ ቦርቶ። ንሳ እታ ላ ተቕነጡ ሚን ራሕመቲላህ። ስለዚ ሸይጣን ከዓ ከምዚኣ ይደሊ ተስፋ ክቆርፅ ንኾነ ሰብ ረቢ ተስፋ ሃበና ሸይጣን ከዓ ተስፋ ከቁርፀና። ኩሉ ግዜ እዚ ስርሑ ማለት እዩ። ተስፋ ተቆሪፅካ ከዓ ካላስ ካብቲ መገዲ ናይ ረቢ ትወፅእ ኣለኻ። ላኪን ማህማ ካን እንዳፈራህካ ከለኻ በርዱ ራሕመቲ ናይ ረቢ ትዝክር። ያ ሰላም። ራሕመቲ ወሲዐት ኩሉ ሸይ። ረቢ ስብሓነሁ ወተዓላ ነቲ 100 ዝቐተለ ገፊሩሉ ርሒምዎ። ክንደይ ቅሰስ ኣሎ ጠብዓን፣ ክንደይ ቅሰስ ኣሎ። ሓታ ንሓምዛ ዝቐተለ ረቢ ቶባ ናቱ ተቐቲሉ። ሓምዛ መን? ዓሚ ረሱል ሰለላሁ ዐለይሂ ወሰለም። ክንደይ ከምኡ ዝገበሩ፣ ሓታ ንረሱል ዝዋግኡ ዝነበሩ እቶም ሙሽሪኪን ረቢ ገፊሩሎም ቶባ ኢሎም ገለ። ናይ ረቢ ነገር ኣየብልን እዩ ስብሓንላህ ራሓ። ሕጂ እዚ እንዳዘከርካ ማህራ ትፈርህ ኢኻ፣ ላኪን ፍርሃት ጥራይ ክትገድፋ ይብልካ። ስለምንታይ? ኣብቲ ኣሽሙ ስለ ተውድቐካ። ኣብ ተስፋ ምቑራፅ። ስለዚ ምስኣ ከዓ ተስፋ። ብልዓክስ ረቢ ርሒም ከሪም እንድዩ። ኩሉ ግዜ ብልዓክስ ኢሉ ክንደይ ሙከፊራት ኣሎ። ረቢ ኣስለን ክርሕመና ስለ ዝደለየ ድሕሪ ሙከፊራት ገይሩልና። ሙከፊራት ገይሩልና። ያ ሰላም። ሓታ እታ ሓንቲ ሓሰና፣ ሓንቲ ኣጅሪ ክንዲ ምንታይ እያ ትራባሕ? ብ10 ትራባሕ፣ ብ100፣ ብ700፣ ኢላ ኣድዓፊን ከሲራ ኢልና ረቢ። ላኪን እታ ዘንቢ ሓንቲ እያ። ስለዚ ብዙሕ ኣሎ ናይ ረቢ ራሕማ ምስ ረኣኻ ሽዑ እዚ ከብለካ ኣለዎ፣ ተዋዝን ትገብር። ፈእዚ እዩ እቲ ክኸውን ዘለዎ። ኣያ እዛ ኣብ ሱረት ኣልኣዕራፍ ደላ ድማ ዓባይ ወራሕመቲ ወሲዐት ኩሉ ሸይ። እዚኣ ሕጂ ዓብዪ ምስትንታን ተድልያ ኣያ እዚኣ ሓቂቀተን። ሕጂ እንታይ ከምዚ ዝበልካ ያ ሸኽ ሳልሕ፣ ጠብዓን ረሱል ሰለላሁ ዐለይሂ ወሰለም እንታይ ኢሎምና? ኢና ሊላሂ ለሁ 100 ራሕማ ኢሎም። ያ ሰላም። ረቢ ስብሓነ ወተዓላ 100 ራሕማ ኣለዎ። በል ኣብ ገለ ርዋያ ከዓ 100 ራሕማ እቲ ደረጃ ናተን ቤነ ሰማ ወልኣርዲ። እቲ ናተን ፍልልይ ኣብ መንጎ ሰማይን መሬትን። ሕጂ እታ ድነኣሰት ራሕማ ኣብ ኣዱንያ ኣውሪዱልና እታ ራሕማ ናቱ። ሓንቲ ራሕማ ሓንቲ ራሕማ ወታ ድነኣሰት ራሕማ። እዚኣ ራሕማ እዚኣ ኩልና ንረሓሓም። ንሸፋፈቕ፣ ጠሚ ተሪኢኻዮ ነብስኻ ይገብረልካ፣ ገለ ሕማቕ ተሪኢኻሉ፣ ሓሚሙ ተሪኢኻዮ፣ ተሞይቱ ትሽፍቐሉ። ኣሚሂም እዚ ራሕማ ዘሎ ነንሕድሕድና ክንረሓሓም፣ ኣደ ንውላዳ ክትርሕም፣ ኣቦ ንውላዱ ክርሕም፣ ሓታ ብእንስሳ ከይተረፈ። ትትኸየሉ ሕጂስ ረቢ ዱንያ ካብ ዝኸልቃስ ክንደይ ራሕማ እዩ። እዚኣ ሕጂ ክሳብ ሕጂ ንረሓሓማ ዘለና እታ ድነኣሰት ራሕማ ናይ ሰብ ርኢኻ ሕማቕ ተደንቂጽካ ትበኽየሉ፣ ትበኽየሉ። ሓታ ናይ መላኢካ ራሕማ፣ ናይ ኣንቢያ ራሕማ፣ ኩሎም ናይ ሩሱል ራሕማ፣ ሓታ ናይ ነቢይና ሰለላሁ ዐለይሂ ወሰለም ራሕማ። ኡመቲ ኡመቲ ይብሉ ኩሉ ግዜ። ራሕማ ናቶም፣ ናይ ሳሊሒን ራሕማ። ራሕማሲ እዚ ኩሉ ረቢ ድርዝቐና ወላዲ ንውላዱ። ሽሻይ ዝበና ለይትን መዓልትን ካብ ሕማቕ ዘድሕነና ክንደይ ነገር፣ ስብሓንላህ ንዳናገጾ ዘለና። እዚ ኩሉ ራሕማ እዚ እታ ሓንቲ ራሕማ እያ፣ እታ ድነኣሰት ራሕማ። ያ ኣላህ። ኣማ 99 ራሕማ ኩሉ ረቢ ስብሓነ ወተዓላ ኣብ ዮም ኣልቅያማ ገይሩልና። ያ ሰላም፣ ረቢ ክርሕመና ስለ ዝደለ። ስለዚ ራሕመቲ ወሲዐት ኩሉ ሸይ። ኣብ ካልእ ኣላ ከማን እንታይ ትብል? ራሕመቲ መጀመርያ ኸልቂ ምስ ኸለቀ ራሕመቲ ሰበቀት ቀደቢ። ቀደቢ። ያ ሰላም። ያኒ እቲ ወላ ቆጣዕ እምበር እቲ ራሕማ ናተይ ላኪን ንሱ ይዓቢ። ንሱ ሰፊሕ። ያ ኣላህ። ካብቲ ቁጣዕ ናተይ ራሕማ ናተይ ይሰፍሕ ኢሉ ጎይታ ስብሓነ ወተዓላ። ስለዚ ማህማ ካን ሓደ ሰብ ተስፋ ክቆርጽ የብሉን። ራሕማ ናይ ረቢ ዋስዕ ስለ ዝኾነ ጥራይ ንሕና እንታይ እዩ ዘድሊ ሒኽ ንብል ንጽዕር። ኣይዋ። ላኪን ተስፋ ምቑራጽ ኣየድልን። ያ ሰላም። እወ፣ ኩሉ ቁርኣንና እውን ወሊላሂ ልሓምዱ ወልሚና ራሕማ ናይ ረቢ ብስሚላሂ ራሕማን ራሒም ክንቀርእ እንከለና ንገዛእ ርእሳ ራሕማ ናይ ረቢ እያ ተረድኣና ማለት እዩ። እንሻኣላህ እዚ ጠብዓን ዓብዪ ኣርእስቲ እዩ። ኣብ ድመጽእ እውን እንሻኣላህ ክንቅጽሎ ኢና። ንሎም መዓልቲ ብዚኣ ክንውድእ። ክቡራት ተኸታተልቲ መደብና፣ ናይ ሎም መዓልቲ ትሕዝቶና እንሻኣላህ ኣብዚ ዛዚምና፣ ኣብ ድመጽእ ድማኒ ነዚ ዓብዪ ኣርእስቲ እዚ ጀሚርናዮ ዘለና እንሻኣላህ ክንቅጽሎ ኢና። ونسأل الله عز وجل بمنه وكرمه أن يرزقنا العلم النافع والعمل الصالح. والله أعلم. وصلى الله وسلم على نبينا محمد. والسلام عليكم ورحمة الله وبركاته. والسلام.